ياس عادي يا حجي، كابتن كوفيتانو زي داليو حالي قال لي سنير انه بعلو ايتيبيا خدمتن زي داليا قلنا تن هاي داليا يعني كتحسب ويس نويان السلاقي كم كتبتن زي داليا مسيلو اتي اي دون نو انت عين ترى اهلك ني انا ابنا ايسياس حق زربا كابنا مجمرت انا تو خستاي دهر حسكايو አብድሮ ናትነት ኤርትራ ናጻ ሃይወ ጸድቀላ ማለት ይባ በዓል ፌብሩዋሪ ገርመልታ አፕሪል ፌብሩዋሪ ዝነበረ ግዜታ ኦሬዲ ንሱ እምነት አይነበረን ኤርትራ መንግስቲ ናታ አቂማ ክትብገስ እምነት አይነበረ እምነቱ ታይኒ ሩሲያ ምስወያኔ ሆንካ ምስ ኢትዮጵያ ሆንካ ሓደ መንግስቲ መስሪትካ ነቲ ዓለም ለኻዊ ብድሆታት ክትምክቶ ተረዲካል እዚ يقربوا اساس اي كورونا سنه نبره ما يقلل علوت مرحتي وتعدرات غيروا عقبوا ما بفعبت بعلو مسكيروي خمان ابونا مسفن حق دحيرو مسفن حق زبولو زراغاغط وي زراغاغط دوكومنت دالو مالتي اب 93 94 اساس عدتنا بايثيوبيا 10 تجينا تمالالسه نتناي كونفدريشن مس بايتو ايثيوبيا فرز نبره بايتو ايثيوبيا مس قيمن زنبره حيلتاتنا ايثيوبيا ኣብዚ ዝርርብ ዝኣተወሉ ነይሩ ማለት እዩ ጫዕቂ ዝርርብ ገይሩ ወያነ ስግኣታት ወይ ከዓ ከምዚ ስክፍታታት ነይሮዎም እዩ ኣብቲ ናቱ ፕሮግራም እዩ ዝፅሓፈ ፕሮግራም እቲ ኮንፌደሬሽን ኢትዮጵያን ኤርትራ ኣብኡ ኢትዮጵያ ማለት ዋላ ብወገን ኣምሓሩ ዝነበሩ ሽዑ ዋላ ኦሮሞ ፀገም ኣይነበሮምን ኣብቲ ኮንፌደሬሽን ምስ ኤርትራ የዋፅኦም እዩ የጣሕስ ከማ ናይ 30 ዓመት ውግእ ከምኡ ሓሳብ ንድሕር ነይሩ ኮይኑ ኤርትራዊ ተረዲካሉ እቲ ዝጠፍአ ኢትዮጵያዊ ኣብ ውሽጢ 30 ዓመት ኣድዩ ጥቕፆር ኳክ ዝበልዑ ዓሳ ዝበልዑ ተረዲካሉ ኣብ መሬት ኤርትራ እንተኾነ ግን ኢሳያስ እቲ ሒዝዎ ዝመፀ ፕሮግራም ንኢትዮጵያ ዘርብሕ ፕሮግራም እዩ ነይሩ ንኢትዮጵያ ዘርብሕ ንህላውነት ኢትዮጵያ ንቐፃልነት ኢትዮጵያ ንኩርዓት ኢትዮጵያውያን ብመሰረቱ ከማ ወነንቲ ባሕሪ ኮይኖም ክቆርብ ንዕኦም ዝሕግዝ ፕሮግራም ሕዚ ይመፅዩ እቲ ኮንፌደሬሽን ክገልፆ ከሎ ኢሳያስ ከማል እዚ ኮንፌደሬሽን እዚ ናይ ግዜ ገደብ እውን ኣለዎ 10 ዓመት ክኸይድ ይኽእል እዩ 15 ዓመት ክኸይድ ይኽእል እዩ ብድሕሪኡ ዝመፅ ስቴፕ ከዓ ፕሮግራም ኣሎ እሱ ከዓ እቲ ዲቕ ዝበለ ፌደሬሽን ማለት እዩ እዚ ኣብቲ ናይ ኢሳያስ ፕሮግራም ዝፃሓፍ ዘሎ ኢሳያስ ኢትዮጵያ ክትመቃቐል ክትፈርስ ዘይኮነ ኤርትራ ምስ ኢትዮጵያ ክትሕወስ ይደሊ ተረዲካል ድሕሪ ኤርትራ ምስ ኢትዮጵያ ኮይኑ ምሰነይቲ ኢትዮጵያ ዳ ሞ ሕውሳ ንድሕሪ ኢትዮጵያ ፋሕፋሕ ኢለ ምሰነይቲ ኢትዮጵያ ሕውሳ እዩ ሕጂ ኢሳያስ ሕልምናቱ እቲ ዓባይ ኢትዮጵያ ካብ ኢትዮጵያውያን ዘይሓልምዎ ሕልሚ ዝሓልም ኢሳያስ እኮ ኢትዮጵያውያን ከማን በዕሎም ኢትዮጵያውያን ዓባይ ትግራይ ብሎ ዓባይ ኦሮሞ ዓባይ ኣምሓራ ዓባይ ብቡብብ መሬት ዝሰራረቡ ረዲ ዲቕ ዝበለ ኣብቲ ድሑር መስፍናዊ ተሓሳስባ እዮም ዘለዉ ንሶም ኖ ኢሳያስ ብኣንፃሩ እቲ ኮንፌደሬሽን ከይዱ ነይሩ እትኸውን ወያነ ስግኣት ዝገበረሎም እንታይ እዩ ነይሩ ኣምሓሩ ኤሊት ናይ ኣምሓሩ ብምልኦም ነዚ መን ይሽሙ መለስ ዜናዊ ብጣዕሚ እዮም ዝገልፁ ዝፀልእዎ ነይሮም ብጣዕሚ እዮም ዝፀልእዎ ከመይ ኢሎም ዝገልፅዎ ንመለስ ክትስእሎ ተደሊካ ገፅ ድሙ ዋላ ገፅ ጤል ትስእል ሽዑ ቀርኒ ትውስኸላ ደን መለስ ፅልኢ ነይርዎም ኣብ ምርጫ ናይ ኮንፌደሬሽን ተተዓቱ ነይራ ኢሳያስ ምስዓሮም ነይሩ ንወያነ ኣብ ኢትዮጵያ ኢሳያስ ምስዓሮም ነይሩ ምክንያቱ ኢሳያስ ሽዑ ብህዝቢ ኢትዮጵያ ተቐባልነት ነይርዎ እዩ ምክንያቱ ንወያነ ዝፀልዎ ብዙሓት እዮም ነይሮም ብሓይላ ሻዕብያ ተደጊፈ ኣትያ ወያነ ናብ ኣዲስ ኣበባ ሶ እንድሕር ሻዕብያ ብሻዕቢኡ ዳ እንታይ እዮም ዝብሉካ ነይሮም ኣምሓሩ ሽዑ ከምኡ እተኮይኑ ዳ ካብ ብተጋሩ ወይ ብዞም ወየንቲ ናይ መለሊት ኢሳያስ ክምርሕ ንኢትዮጵያ ፈቃደኛታት ነይሮም ኢትዮጵያ ነቶም ካልኦት ክልታት የዋፅኦም እቲ ፕሮግራም ናይ ኢሳያስ ሕጂ ከማ ንኳ ኣብየ ነቲ ፕሮግራም ናይ ኮንፌደሬሽን ስለዘንበቦ እዩ የዋፅኦ እዩ የዋፅኦ እዩ ኢሳያስ ኣሓሳስቡ እንታይ እዩ ንሓደ ኢትዮጵያ እዩ እታ መፅሓፍቲ እያ ጥራሕ ይትዎ እዚኣ ኮንፌደሬሽን እዚኣ ኣንብባ ይ ሲምፕ ኢሳያስ ኣብታ ፅሑፍ እቲያ ልዕሊ ኢትዮጵያዊ እዩ ማለት ንኢትዮጵያ ዝሓልየላ ኢትዮጵያ
ኣብዚ ኣሲ ምስ ሓራይ ከምኡ ንድሕር ዳኮስ ኣቢ ኣደይ ንጉስ ክትከውን ኢካ ሸውዓይ ድ ዋላ ገታት ንጉስ ክትከውን ኢካ ስልጣን ዝፈት እዩ እስያስ እውን ስልጣን ከም ዝፈቱ ርኢና ኣለና ኣብ መዓስ ክጋራጨው ክእሉ ብል መዓስ ናይ ኣብን ናይ እስያስን ፍቅሪ ከክትም ይክእል ካትሓስብ እዎ እዚኣ ሓጂ ፅቡቅ ኣብዚኣ ናይ ክልቲኦም ክትመፅእ ትኽእል ገለ ነገር እንታይ ትኽእል ኣነ ብእስያስ ርኢ ከለካ ባህርያት ናት ናይ እስያስ ኩሉሻዕ ሕቡ እዩ እቲ ባህርያቱ ኩሉሻዕ ሕቡ እዩ ግን እቶም ሌገሲ ናይ እስያስ መቀፀልታ ናይ እስያስ ዓብየ ንድሕር ዘይተቀበሎ ኣብኡ ግርጭት ክመፅእ ክእል ኹን ተረዲካሎ ምክንያቱ ሳምሃው እስያስ ኣብ ሰዓት እዚ ሙሉእ ብሙሉእ ንዓኻ ስልጣነ ያረኪበካ ኣለኹ ምርሓና ምርሓኒ ፍትሓዮ ጉዳይና ገለ የብሎ ኣሎ ተረዲካ ኣሎ ውዒሉ ሓዲሩ ግን ናቱ መተካእታ ይቅርብ ኣሎ እስያስ ይኖውስ ነታ ናቱ ቦታ ብኤርትራውያን ሙሉእ ብሙሉእ ክትከኣ ዋላ እንተዘይደለየ ብደቁ እውን ክትከኣ ክእል ተረዲካ ኣሎ ነቲ መተካእታ ናይ ኣተዓዕዛ ተረከብቲ ወረስቲ ዓራት ናቱ ምስ ኣብየ ክህልዎ ዝኽእል ፍልል ኣታው ቅሩብ ከጋጭዎም ይኽእል ይኸውን ካልእ ግን ብፍትወት ናቶም ዝተማሓዘቡ ኢለ ኣምን ያ ብናይ ካልእ ሓይሊ ብፀቕጥታት ናይ ካልኦት ሓይልታት እዮም ኣብዚ ዘይኣምኑሉ ፍቅሪ ኣትዮም ዘለዉ ረዲካ ኣሎ ሓቀኛ ፍቅሪ ይኮነን ሕጂ እቲ ፍቅሪ መቀረት ገይሩሎም ኣሎ ኣብ ምጥፋእ ወያነ ናይ ሓባር ስራሕ ኣለዎም ተረዲካ ኣሎ ንወያነ ንምጥፋእ ኣብዚ ሕጂ መቐረት ይገብር ኣሎ እቲ ፍቅሪ ከምዚ ዝብሎ ዚ ዋላ ከይተፋለጥካስ ብስድራካ ትማርዖ ሽዑ እቲ ፍቅሪ ኣብቲ ሓዳር ኢካ ትሰርሖ ባሃል ምሻ ኣለካ ናይ ወያነ ናይ እዝያዝን ከዓ እቲ ፍቅሪ ሕጂ ብቲ ሓዳር እዮም ትሰርዕዎ ዘለዉ ኣብ ምጥፋእ ወያነ ዝከይድ ዘሎ ሓዳር ርኢካ ኣለካ ኣብኡ ገለ ፍቅሪ ክሃንፁ ይኽእሉ ኹን ግን ስቲል እቶም ንዕኦም ዘተዓርቅዎም ክተዓርቁ ከም ዘለዎም ወይከዓ ክፋቅሩ ከም ዘለዎም ዝገበሩ ሓይልታት ከ ከመይ ክኸውን ዘለዎም ፍቅሮም ክቋፃፀርዎ ደልዩ ድዮም ወይ ካብኦም ናፃ ወፂኦም ሓዳር ክንገብር ኢና ክብል ተረዲካ ኣሎ ሕጂ እዚ ብኦም ወይ ካብኦም ጥራሕ ዝመፅእ ዘይኮነ ካብ ካልኦት ሓይልታት እውን ክመፅእ ዝኽእል እዩ ንዕኦም ክስታይ ክእትዎም ዝኽእል ኣብ ተፋጠ ተረዲካ ኣሎ ምክንያቱ በዚ ንሪኦ ኣለና ናይ ሱዳን ጉዳይ ሓደገኛ እዩ ምክንያቱ መስሪ ክትቀመሉ ትደላ ነቲ ጉዳይ ክትምዝምዙ ኣብሰሉ ትደለያ ኣላ መስሪ ምክንያቱ ንመስሪ ካብዚ ዝበልፅ ውራይ ኣይክመፃን ካብ ዝበልፅ ውራይ ዕድል ኣይክትረክብኒ እዛ ናይ ሱዳን ንኺሳ ሒዛታ እያ ዘላ ከም ውራያ ረዲካሎ እንተ ቀፂሉ እቲ ነገር እሞ ከዓ ናብ ሓቂ ክስታይ ተኣትዩ ሽዑኡ ክመፅእ ይኽእል እዩ ማለት እዩ እቲ ኣብ መንጎ ሱዳንን መስርን ዝመፅእ ፍቅሪ እቲ ናይ ኣብየን ናይ እስያስን ስታንድ ባይ ክሕዞ ክእል ኣብኡ ሽዑኡ ሓደገኛ ዝኮነ ኩነታት ይክፍጠር እስያስ ከም ንፈልጦ ኩሉሻዕ ኣብ ቁሪ ነይሩ ብ ኣሜሪካ ኣብታ ቁሪታ ናይ ቀደሞ ምለ ዝኽእል እዩ ሰላሒ ንሪኦ ከለካ ንኣብየ ይርፅዖ ይርፅዖ እንድሕርቲ መስሪ ኣትያቶ ሚት ብሚት ኣትያቶ ፍሉይ እስያስ ኣይክቅፅል ኣይዋገን ኣይሕጉዞን ኢና ኣ ኣነ ነዞም ኣናፁ ናይ ወያነ ከትፈኣልካ ደልየ እምበር መዓስ ምስ መስረ ዋጋ ደልየ ክብሎ እዩ ተረዲካ እስያስ እንታይ ኣላቶ ሓንቲ ኣብዚ ውግእ ናይ ወያነ ሕጂ ርኢ ከለካ ስለምንታይ ቅድሚ ሕጂ ዘይኣተወ ዝበኮ ዝቅርቡ ኣለዉ ገዳይም ጀነራላት ናይ ደርጊ ረዲካ እስያስ ግን እዞም ናይ ጀነራላት ናይ ደርጊ ናይ ቀደም እቲ ታክቲክ ናቱ ወይ እቲ ታክቲክ ናይ ህዝባዊ ግንባር በዓል ብመሰረቱ ቅዲ ውግእ ናይ ወታደራት ህዝባዊ ግንባር ፅቡቅ ገረም ዝፈልጦ ፅቡቅ ገረም ዝፈልጦ ሰራዊት ናይ ደርጊ ክገልፅዎ ከለዉ ነቲ ናይ ህዝባዊ ግንባር ተጋዳላይ ካብ ወያነ ክገልፅዎ ከለዉ ኣሰውቲ ወያነ ተረዲካ ሕጂ እዝያስ ንትግራይ ንክኣትሩ ሕጂ እቲ ዝቀለለን እቲ ዝበለፀን ዝመቸአን ቦታ ኣትዩ ክወፅእ ከም ዝኽእል ስለዝተኣማመነ እዩ ሙሉእ ብምሉእ ስቅ ኢሉ ኣትኒ እስያስ ኣትኒ እስያስ እንድሕር ጀሚርዋ ተማሂሩ እዩ ካብ ናይ ባድመ ውግእ ተማሂሩ እዩ
ጀሚሩ ውግ ክውድኦ ከም ዘይከኣለ ወይ ከም ዘይክእል ርእዋ እዩ ሕጂ እንታይ ዝፅበ ነይሩ እሱ ዝነበረ እንድሕር ምስ ወያነ ገለ ነገር ተጀሚራ ክዛዝማ ክኽእል ኣሎ ሕቁ ሂብዎ ዩ ነሩ ነቲ ኣይ ሰላም ኣይ ውግ ዝብል ኣዋጅ ናይ ወያነ ብኣንፃሩ እንታይ ዝብል ነይሩ እሱ ከዓ ሕቁ ሂቡ ኣብ ልምዓት ኢና ዘለና ርአዮ እዚ ታክቲክ ናይቲ ግብረ መልሲ እዩ ነቲ እቲ ወታደራዊ ቅስታይ ፀቕጢ ገብረልካ ኣሎ ንስኻ ከዓ ኣብ ልምዓት እየ ዘለዉ ነቲ ድኽሞት እዩ ዝሓበ ነይሩ ኢሳያስ እቲ ናቱ ዓቕሚ ይሓብኦ ነይሩ ብኣንፃሩ እንታይ ዝፅበ ነይሩ እቲ ዊክነስ ናይ ወያነ ማዓስያ እዚኣ ሕጂ ተረኸበት ዕድል እያ እዚኣ ሕጂ ተረኸበት ዕድል ከምታ ሕጂ ግብፃውያን ግብፃውያን እዛ መስሪ ብዚ ሱዳን ጀሚሮማ ዘለዉ ሕግርግር እታ ዝበለፀት ኦፕሽን እያ ፓርላማ ወዲ ወይ ካብዚ ዝበልፅ ክስታይ ንረክብና ኢሉ ቀዳት እቲ ምስ ኢትዮጵያ ዘለና ዓርበትት ካብዚ ዝበልፅ መመክነይታ ኣይክሉን ጥራሕ ንሱዳን ንድፋ እዮም ኖ ንድፋ እዮም ጥራሕ ንሱዳን ኖ እዚኣ ከዓ ሞመንት እያ ናይ እስያስካ ኣብ ኤርትራ ኣብ ኢትዮጵያ ኣጋጢሙ ዘሎ ሕንፍሽፍሽ ምስቲ ተፈጢሩ ዘሎ ሙሕዝነት ናይ ወይናይ ናይ ኣብየን ንወያነ ውረዲ ዝበልዎ ኣሜሪካን ተረዲካሎ ተረሲዓ እያ ካብ ፅታ ይወት እያ ኣብ ሾክ ቴራፒያ እትያ ነራ ወያነ እዚ ዳ ንእስያስ ዝበለፀ ኦፕሽን ሕጂ ንድሕር ዘይደምሰሶም መዓስ ዳ ክድምሶም ወይ ሕጂ ከዓ ኣቅፎም ኣሎ ስደተኛታት ገይሩ ክእትዎም ኣሎ ወይ ከዓ ክድምሶም ኣሎ ማለት ሙሉእ ምትእማን ዘለዎ ውጊእ ሕጂ ወያነ በራሪ ሒዛ ክትበርር ከማናይ ትኽእል ከምድላዩ ጫወተላ ክእል ወንድላዩ ከምድላዩ ጫወተላ ቲ ዓይነ ወታደራዊ ውግእ ይኹን ፖለቲካዊ ወያነ ኣነ ከምቲ ዓንቲ ወይ ዝበልኩ ከዓ ብቕዓት ዘይነበራን ክትቀውም ዘይግባአን እያ ነራ ከማ ስቂላ ካላሽን ሒዛ ምልሻ ሒዛ እያ ጠጠው ኢላ ተተርፍስ ነራ 29 ዓመ ኢኖ ብዘይ ካላሽን ምስተን ዝነበራ ውድባት ብፖለቲካዊ ክስታይ ወላ ሓንቲ ዜሮ እያ ነራ ማለት እዩ ዜሮ ኖ ካላሽን ሒዛ ከምውን ኣብዚኣ ሲ ሕራይ ኣቢን እስያስን ነንዕላምኦም ይሰርሑ ኣለዉ ሕራይ ወላ ወያን ጠፊኣ ንበላ ንሕና ኤርትራውያን ንሕናን ዕላማናን ህዝብናን ሃገርናን ከ ኣብ ምንታይ ንወድቕ ኣለና ኣብዘየእተወና ኣትና ምሻለከ ንመፃኢና ክንታይ ይመስለካ ከምዚ ንኣብነት ነዚ ሰራዊት ኤርትራ ብረት ዓጢቁ ዘሎ ማለት እዩ ብከመይ ትሪዮ ምክንያቱ ንህዝቢ እንዳተሳቀ ንህዝቢ ዝኣስር ዘሎ ዘሳቀ ዘሎ ንባዕሉ እቲ እስያሰ ኣይኮነን ገዛገዛ እንዳኳሓኩሖ ሰባት ዝኣስር ዘሎ ዘሳቀ ዘሎ እቲ ኤርትራዊ ተወሊዱ እቶም ወታደራት ሲ ኤርትራውያን እዮም ብዓብዩ ንህዝብና ዘሳቀ ዘለዉ ንሳቶም እዮም ንመሰሎም እውን ዘይሓተቱ ክሳዕ ዝሕጂ እዚ ናይ ኩነት ናይ ወያነ ክሳዕ ዝተፈጥረስ ዳርጋ ኩናት ኣይነበረን መሰል ንባዕሎም መሰሎም ዘይሓተቱ ንህዝቢ ዘይኽበሩ ብከመይ ክትገልፆም ትኽእል ፈራሓት ድዮም ደናቁር ድዮም ዋላ እንታይ እዮም ንመፃኢ ክንሶም ቅያር ኣብ ኤርትራስ ለውጢ ከምፅኡ ክእሉ ዶ ኢልካ ትሓስብ ሕረይ ናይ እስያስን ኣብን እቲ ፌደሬሽን ከም ፌደሬሽን ክገብሩ ዋላ ካልእ ስታት ዕላማታት ይሃለዎም ኣብ ኤርትራ ቅያር ንክመፅእ እንድሕሪ ኮይኑስ ኣይዶኖ ካብዞም ብረት ሒዞም ዘለዉ ዝኾነ ተስፋ ኣለካተስፋ ኣለካ ዶ ዋላስ ተስፋ ቆሪፅካ ኣነ ብካሊእ ዝገልፆ ተስፋ ኣለኒ ተስፋ ኣለኒ ምክንያቱ ንሕና ሓደሓደ ግዜ ከይተረዳእና ጌጋ ስእል ኣለና ብዚ ሰራዊት እዚ ናይ ብሓቂ ጌጋ ስእል ኣለና ኣብ ታሪኩ ብን ሰራዊት ዝተርእናዮ እቱ ካብ ዝበለላ ግዜ ኣትሒዙ ንመሰሉ ዝሓተተ ሰራዊት እዩ ዘለና ህዝቢ ሓንሳ ይ ርእናዮ ትማሊ ኣብ ናይ ዓሊ ሙሳ ዝነበረ ሓጅ ሙሳ ኣቦና ሓጅ ሙሳ ዓሊ ሙሳ እዛ ቤት ምርት ና ንፅርቲ ህዝባዊ ተቃውሞ ዝረኣና ሉ እቲ ዝበዝሐ ተቃውሞታት ኣብ ኤርትራ ብሰራዊት ካብ 93 ጀሚርካ ተረዲካ ብሰራዊት እዚ ንመሰሉ ተኮይኑ ሰማዕሲ ኢሉ ክሳብ ትማሊ 213 ወዲ ዓሊ ከማ ደየቡ ፎርቶ ተቃውሞ ካብ ሰራዊት እዩ ነሩ ኣብ ውሽጢ እቲ ሰራዊት እንታይ ዓይነት ተቃውሞታት ኣሎ ከዓ ተርኢካዮ መወዳእታ ዘይብሉ
ሰራዊት እንደሰር ደም ሰራዊት እኮ አቦና እስር ቤታት ናይ ጀነራል አድምሽምሽ ደም ስለዚህ ቢሩ ሐሙ ቢያር ተመሰ ዘይ ካል ስንታይ አትትን ቆዩ እቲ ሰራዊት ስለዚህ አትትን ዝቃውም እቲ ናቱ ሽክሳል ውጪቱ እስር ቤት ሙገሩ ስጠፍቃ ማለት ሕጂ እንታይ ማለት ካብ ሰራዊት እዚ ኣነ ሕጂ ከማን ትፅቢት ኣለኒ ናይ ግዜ ሕቶ እዩ እምበር ሕቱ ጠጠው ኣቢሉ ኣይፈልጥን ኦኬ እስያስን መርበባቱን ክሳብ ሕጂ የፍሽሎ ኣሎ ነቲ ዝኸይድ ፈተነ ካብ ሰራዊት ዝመስል ተቃውሞታት ሓንቲ መዓልቲ ግን ክፅዕሮ እዩ ክዕወተሉ እዩ ማለት እዩ ሓንቲ መዓልቲ ክዕወተሉ እዚ ናይ ሰራዊት ተቃውሞ ሓንቲ መዓልቲ ብዝለዓለ ውዳበታት ምስ ህዝባዊ ውዳበታት ኣሳሲሩ ጠጠው ከብሎ ዝኽእል ሓይሊ ኣይክሉ ዋላ እታ ናይ ወዲ ዓለ ከማን ሓንቲ ካብቲ ጎዲና ዝነበረት መቐረት እንታይ እያ ነራ ከተማ ኣስመራ ዲካ ተምርሕ ዘለካ ኣትሊስት ኣብ ከተማ ኣስመራ ንህዝቢ ክውደበሉ ዝኽእል መገዲ ክትፈጥር ነይሩ ህዝቢ ከማን ክወፅእ ተሳታፋይ ክኸውን ኣብቲ ናይ ለውጢ መስርሕ እዚ ግን ወታደር ንፈጥራ ወታደር ከዓ ሓደ ወታደራዊ ዲስፕሊን ዝበሃል ኣሎ እዚ ከዓ ባዕሉ ምስጢራዊ ካይዳ እዩ ትእዛዛት ኣብዚ ልዕሊ ስርዓት እዚ ክትዕወተሉ ትኽእል ክራቀቕ ኣለዎ ወታደራት ሕጂ በይኖም ዝወስድዎ በዓላዊ ባዕሎም በይኖም ጥራሕ ዝወስድዎ ስጉምቲ ኣብ ኤርትራ ውዕድ ኣይኮን ውዕድ ኣይኮን ዋላ እቶም ዓበይቲ ሰበስልጣን ይግደፍ በዓል ዓብደላ ጃብር እዚ መን ይሽሙ ሮመዳን መሓመድ ኑር ካልኦት ንሶም ከማን ተቃዊምኩም ተባሂሎ እዩ ተኣሲሮም ዘሎ ንዓብ ክተላዕሉ ምስባል ወዲ ዓሊ ወዳዲብኩም ምዕ ተባሂሎም ተኸሶም ግን ከምዚ እስላማዊ ምንቅስቃስ ገብር ደለን ተባሂሉ ተዓቢሎም ኣብ ከሎ ብፀለም እዚ ድመፅእ ዘሎ ተቃውሞ ኣብ ውሽጢ ኤርትራ ሓንቲ መዓልቲ ክዕወት እዩ ክዕወት ምትእምማን ስለዘተሓደ ኸውን ነቲ ምትእምማን ስለነቲ ኤርትራዊ ምትእምማን ምሻለካ ከምዚ ናይ ቀደም ዝነበረ ተኣማሚንካ ሓደ ነገር ዘቲኻ ፍታሕ ንኸይተምፅእ ንዕኡ ስለዝሰበሮ ዶ ኸውን ንክሳብ ሕጂ ህዝቢ ኤርትራ ዕንክሪት ዝብ ዘሎ ምትእምማን ስኢን እንደ ሓርካ ነትም ሓደ ክዛረቡ ዝፈተኑ ምንጥል ኣቢሉ እንዳጥፍኦም ፍርሓት ዝፈጢሩ ትክእሎቲ ሰራዊት እዎ እሱዳ እሱ ፍርሓት ከም ዝፈጠረ ኣብ ሰራዊት ጥራሕ ዘይኮነ ኣብ ሙሉእ ህዝቢ ኤርትራ እዩ ኣብ ሰራዊት ጥራሕ ኣይኮነን ኣብ ሙሉእ ህዝቢ ኤርትራ ብባዶ ሰለስተ ገይሩ እዩ ዝክሽክሾን ህዝቢ ረዲካ ኣሎ እቲ ህዝብና ኣብ ከተማታት ዝነብር ህዝብና ከማን መንድቅ ከይሰምዓካ እናበለ እዩ ዝዕሊ ዋላ መንድቕ ሲ እዝኒ ኣለዎ ብለካ ማለት እዩ ረዲካ ኣሎ እቲ ፍርሓት ናብ ሙሉእ ህዝቢ እዩ እት ኢሉ ትራዕዲ እቲ ሰራዊት ከዓ ክፋል ናይቲ ሕብረተሰብ እዩ ረዲካ ኣሎ እሱ ከዓ በቲ ወታደራዊ ዲስፕሊን ጌርካ ከዓ ንዑ ራዓዲ ተእትወሉ ፀላእቲ ከዓ መፁ ከዓ ኣተው ከዓ በቲ ኮንስታንት ኣብ ተቀረብ ረዲካ ኣሎ ኮንስታንት ኣብ ተቀረብ ከማን በዕሉ እሱ ዶም ፀወስ ንኣእምራዊ ክስታይ ኣሎ በዓሉ እዚ ኩሉ እዚ ግን ኣብ መጨረሽትኡ ነዚ ሰራዊት እዚ ካብቲ ህዝቢ ክንፀላ ይከኣልን እዩ ፈፂሙ ምክንያቱ ሓደ ሽግር እዩ ዘሕልፍ ዘሎ ክልት እቲ ራዕዲ ፍርሒ ኣብቲ ወታደር ኣሎ ኖ ወታደር ኮይኑ ከማን ኮ ናፃ ከምድላ እዩ ኣይዛረብን ኣይንቀሳቀስን ረዲካ ኣሎ እቲ ተራ ህዝቢ ከማን ከምድላ እዩ ናፃ ኮይኑ ኣይዛረብን እዩ ኣይንቀሳቀስን ሕጂ ኣታሓዛ ናይቲ ሕብረተሰብ ብምሉ ሚኒስተር ኩን ወታደር ኩን ተራ ዜጋ ኩን መምህር ኩን ዋጤቨር ሸቃጣይ ኩን ዶክተር ኩን ሓደ ይቲ ተሓዛ እታ ፍርሒ እንተራዓድና ኣብ ኩሉካ ስለምንታይ ተሰሪዑ እዩ ስለምንታይ ግን ክፈርሕ ክርዕ ተካይሉ ንዝብል እዚ ናቱ ነዊሕ ፕሮሰስ ኣሎ ነዊሕ ፕሮሰስ ኣሎ ብዙሕ ማዕቀን ሓደ ካብቲ ማዕቀን ከማን ኮ ናፃ ናይ ምፅሓፍን ምንባብ በዕሉ እዚ ሓደ መልእክቲ እዩ ብጀካይ ካልእ ሰብ ክፅሕፍን የብሉ ማለት እዩ ጠንቅቀካ እዩ ዘሎ ማለት እዩ እቲ ጋዜጣታት ምዕፃው ገርታት ምዕፃው እዚ መልእክቲ እዩ ዩ ኣር ኖት ፍሪ ማለት እዩ ሕጂ ሓደ ጋዜጠኛ ፈርሕ ማለት እዩ ንድሕር ፅሒፉ ክእሰር እሱ ዝፀሓፎ ፅሑፍ
the same as the water. The same as the water. أجيك إتو تادر نحنا حق ضربة إتو أنكو عمان نسرع ذيك سعر زغل سراويتنا كم جرنا أنا نسراويت مورال نسنقه نبصق ناتس أوت صق عنو بلو ناتس أوت نبصق كم إيش ياسن بجلو هنا خم أنا نبجنا ناتس أنو سأنك على زلنا نسون نحنا ناتس أخوت صق نحنا خب نحنا بخمي نحنا تيزلو في الليات او جيناس بخمي نبحدنت كلمة نخل ولا منتي دهري زخنا في الصامتة مسجد قالت إحنا نبدي سراوي حاجة ديو قال ديو بخلو كن دقفسي عدنا إرتاوين حجش بزخنا جرف لي زلوم تري إخا ولا من حجي أعلنوا نز نقرأ سبير ناس بخمة يا بحدا عين ترى يا مزي ناس تكن فتر نخل ولو إن عنا ري أمسي تم إخراج لو سرعت زخون نقرأ قبرن لحد أخوين مش كابزل الناس بخمة كنوا سنخل حسب ما سعينا بخمة ري مكلن زه مرسى ت ت ت ت ت ت ت ت تركب دعمه شجرنا تفتح مالت بس ساعة تصير شكرنا أول تفتح ولا هاتو صام يا تشكر ما كوسا أنا ناتنا شكر ناتنا دخمت نساء حجي أنا بناتير دي تايم بقولك نيرة مسلكا إذا دولون بس أنا حن عينة ودابت عاد عيسرحن عيسرحنا ناي بحكي تقال كقالس وناي كعلى ردي كعلى علو متدم بتقامات هو إيش أوكي مسموح سو بوزيتيف مالتي እቲ አይነት አካይዱን አይነት አቃላሉስኡን አታሐዛ ተቃልስን ካልን ካልን ግን እስሮም ገይጋይ ብናተ ይርዲ እንደህ ናይ በሐቂ ሐለይቲ ሀገርን ህዝብን ቆይኖ ሪፎርም ተገበሩ ትዝበለ ጸፈ ሪፎርም ሞደርን አይነት አቃላልሳ ሐባር ቃልሲ ኮሙት እቲ ናይ ፖለቲካ ስልጣን ዝበሃል ጽባህን ጓ በኤርትራ ለውጥ ምስመጸ ዚያዳ نعود خوف زي عقول حتى جن مستعدون زي كيد عينتك على الزين بك على سدلي ولا نتسوم سدلي وسلطان زي سلطان هنا ما كلا عدم دلوان مرحتي ود بعد كمان يدلون ويك عب علم زي مصروت من إسيات ود بعد هنا من كسعات نازبون تزي كل هنا هجين تايدر تايغاتري زي زولو قالسي مستي مزي مدرخ زي حجي عتياتو دلا إيرتران كبابي عم بفلاي زخيت كالسي كنا حجي بفلاي ناي قال لي أمه آه مستي عب إثيوبيا تفت إرو دولو تفقات مسؤو زموت كالسي إذا ما خد الله يرترا أكن دلسو نعم كم تمرتو غينو نتا عب يرترا زولو قدام بغمي كحزوه خمزة لهم حدش كد خوشو ينو انت تغايب ولا تن ودبات كم زلوا يحلوا بحجي زفتر من كسغاس بهجز فتر من كسغاس عبير ترى لوت إنه ممتع المقع كل تزولو عقم الحيل عبير ترى خون فتات إذا حجي خمس بالك أيوة نتعوش تزول سراب كخونه يا خالي مالك سلام تاعي هلا ونت ما إذا عقمي عبد الجز تعكبه نعير ترى عقمي عوش تسلا زخونتي نتفتات هنا بجنزر أصدقاء نتي سدرابيتات ناي وطا دراد دلو عد ساقيا سدرابيتات نتوم كن كاسا عوصو دخولو كونريلا تحت كونريلا دلو نعطا توم دخا مسا كل تي مسمراتوم نعطا خوي نوم كستاي كونو تردي كالو نقرات اللو بخد قبرو تخل بكتابا غير كحمانا وش تير كرا تردي كالو مغنياتو تسرعات بستقعالي نتوم كو قبرو زخولو تتقبيتي كم زخونو يغيروهم ولا حنت قبرهم زي كل ندير كابزي ناطو تصباينت ناطا اوتي خايوم يو كم دلا يا خو خو دي يو سو نحنا اتي عبدك زولو عقمتاتنا نعو ناوشت اير ترازو اتو حيل من قصاص يدينا لحدش حدش من قصاص